سلام تخطاتلت نايس channel كما يتخونو تبوك تكونو ناي وتر تمنيتنان بهجنانيو لمون كم وتروا قداسن وانا وانت عستوتات عزنا لكم قريبنا لنا كسام مودة تامسانا تصنحو لايك بمقبار دمانا بمدبنا كتحوسو وخبرنا عدمكم أقداسي بروغرام اندي زلنا هجي بزي زقون introduction قدم نابتو زلو كناتات كنسقر let's go more troops to the Middle East, even while the talks are continuing through intermediaries, as the Strait of Hormuz remains effectively closed, and that's got to change. So what could actually change things and maybe put us in control of the strait? Let's take a look at what's on its way. First off, you got two carriers that are coming our direction. You got the 11th Marine Expeditionary Unit coming on this ship. About 2,500 Marines are coming, and then you have the USS Tripoli and 31st Marine Expeditionary Unit, both coming from Japan. And look at what they contain. They got Ospreys, they got armored vehicles, amphibious assault ships to get them onto shore. Now, where could they be heading? Well, if they're going to see some contact, it's going to be right here in the. ስለዚህ እንታይ ንሰማዕ ኣለና ዶናልድ ትራምፕ ደይመ ደይሉ ኣብ ሓደ ሰፊሕ ዝኾነ ናይ ፕሮፓጋንዳ ዘመቻ ወፊሩ ኣሎ ምክንያቱ ብኣፉ ምቁራፅ ናይ ተኩሲ ክገብር እየ ሰላም ክገብር እየ ክዝርርብ ከነካይድ ኢና ዝብል ሰፊሕ ዝኾነ ኣብ ሰዓት እዩ ክዛረብ ዘሎ ኣይደኖ መዓልቲ ክንደይ ግዜ ይዛረብ ኣሎ ዝገይርዋኑ ግን ነዚ ሰብ እዚ ብኣፉ ዘይኮነ ብግብሪ ኢኻ ክትፈርዶ ዘለካ እቲ ግብሪ ግን እንታይ የርኢ ኣሎ እዮም ዝብሉ ዘለው ዓበይቲ መራኽብ ወታደራት ዝፀዓና ናብ ኢራን ገፀን ይፅጋዓ ከም ዘለዋ ወይ ተበጊሰን ዕላማ ናብ ገይረን ይንቀሳቐሳ ከም ዘለዋ ስለዚ እታ ስልቲ ናይ ዶናልድ ትራምፕ ተፈሊጣ እያ ኣብ ውሽጢ ሶምን ውጋ ይገብርን እዩ ሰላም ክገብር እየ ድብል ካብ ዓርቢ ምሸት ስታክ ማርኬት ምስ ተዓፀወ ክሳብ ሶኒ ናይ ንግሆ ዘሎ ድማ ብርቱዕ ኩናት ተካይድ ማለት እዩ ምክንያቱ ስታክ ማርኬት ዕፁ ስለ ዝኾነ ካፒታል ማርኬት ምሉእ ዕፁ ስለ ዝኾነ ኣብቲ ቁጠባ ዘሎ ዕግርግር ይወድለልካ ሽዑ ሰንበት ምሸት ሰላም ኢና እንደሊ ናይ ሰላም መዝሙር ክትዝምር ትውዕል ካብ ሶኒ ኣቢልካ ድማ ተሰማሚዕና ኢና ዝብል ፕሮፓጋንዳ ናይ ሓሶት ትዛረብ ወላ ሓንቲ ከይተሰማማዕካ ኣለካ ስለዚ ንሪኦ ዘለና ለንቀነ ምናልባት ኣብዚ ቀዳመ ሰንበት ከም ብሓድሽ ከምቲ ንሪኦ ዝነበርና ከም ብሓድሽ ናይ መሬት ኩናት ዲ ከካይድ ደልዩ ዘሎ ብዙሕ ወታደራት ናቱ ዝፀዓና ክሳብ 10,000 ዝኸውን ብዝተፈላለየ መንገዲ ናብቲ ቦታ ይፅጋዓ ከም ዘለዋ ዘመራኽብ እዚኣትን ወታደራትን ካልእ ዕጥቅን ፅንቅን ዝፀዓና ቆላይ ታንክታትን ካልእ ዝፀዓና ናብ ኢራን ገፀን ይኸዳ ከም ዘለዋ ነቲ ዕላማ ድማ ብመሬት ውግእ ከካይዱ ይሓስቡ ከም ዘለው ዘርኢ ምልክት ኢና ንርኢ ዘለና ስለዚ እቲ ገይም ናብ ናይ ባይታ ኩናት ክኸዱ ምክንያቱ እቲ ወሽመጥ ሓርሙዝ ከም ትሪእዎ ዘለኹም ወላ ሓንቲ ክገብርዎ ይከኣሉን ኢራን ድማ ገፅ ክብዎ ይከኣሉን ኣለዎ ክሳብ ሕጂ ኩሉ እቲ ዝገብሮ ዘሎ ነቲ ንሱ ዝደልዮ ዘሎ ዕላማታት ይሃርም የለን ስለዚ ናይ ግድን እዩ ካልእ መንገዲ ክደሊ ካልእ ብልሓት ክደሊ ካልእ መፍትሒ ክኾነሉ ዝኽእል መንገዲ ከናዲ እዚ ቀዳመይቲ ታርጌት ናቱ ኮይና ዘላ ኣብዚ እዋን እዚ እቲ ወሽመጥ ሕርሙዝ ብኸመይ መንገዲ ንኸፍቶ እዩ ቢካዝ ኣብዚ ሕጂ ዘለናዮ እቲ ወሽመጥ ሕርሙዝ ነቲ ቁጠባ ዓለም እቲ ዝዓበየ ፀገም ክኸውን ዝኽእል ምዃኑ ተረዲኡ እቲ ካልእ ኩሉ ክስገር እንተኻለ እቲ ነዳዲ ተዓፂዎ ዘሎ ተሓኒቕዎ ዘሎ ነጥቢ እንተሪኢኻ ግን ወላ ሓንቲ ክገብርዎ ይክእሉን እዮም እዚ ከምዚ ኢሉ እናኸደ ከሎ ኢራን ክትዳኸመሎም ወይ እውን ክትንብርከኸሎም ዝፅበዩ ዘሎ ኢራን ኣመና ነበርትዐት ትመፅእ ኣላ and this is why Donald Trump nervous ኮይኑ ዘሎ ምክንያቱ ከምቲ ንሶም ፅበይዋ ዘለዉ ድሃርምዋ ዘለውን ይሃርሙ ኣለዉ እዮም ብዙሕ ከምቲ ንሶም ዝኸድዎ ዘለዉ ይኸይድ የለን ኩናት this is going to be ናይ ብሓቂ ወሳኒ ነገር ሌተስት በዓላቶም ካብ ዝብልዎ ዘለዉ ኣብዚ ስምዑ The regime is unrelenting in its strikes on civilian centers in Israel. You can listen to the sirens blaring across Tel Aviv as waves of missiles flew overhead. Some actually got past Israel's defenses, including one that tore through an apartment building. Chief Foreign Correspondent Trey Yingst is in Tel Aviv now with the very latest on those strikes. Hi, Trey. Aisha, good morning. Today, Israel is expanding its national state of emergency for at least 3 additional weeks as the Iranians continue their ballistic missile attacks against this country. Since 10 p.m. last night, there have been 8 different waves of missiles soaring through the skies of Israel. You can see here in the heart of Israel's second largest city of Tel Aviv. እጅንታይና ንርኢ ዘለና ስለምንታይ ካብዚ ናይ ዶናልድ ትራምፕ ናይ ፕሮፓጋንዳ ቻነል ደምፃልኩም ዘለኹ ኣብ እስራኤል ብርቱዕ ዝኾነ ሴንሰርሽፕ እዩ ዘሎ ቁፅፅር እዩ ዘሎ ኢቭን ንሳቶም ቶም ዝለዓለ ቁፅፅር ናይ ዶናልድ ትራምፕ ይዕወት ከም ዘሎ ዝነግሩ ኣብ እስራኤል እንታይ ዓይነት ዕንወት ይወርድ ከም ዘሎ
ከርእዩ ከሎ ማለት እዩ ስለዚ እዚ ትርእይዎ ዘለኹም ናትኩም ግምት ድማ ወስኹሉ እዚ እቲ ከርእይዎ ዝደልዩ ዘለዉ እዩ ንእስራኤል ቶም ዝፈትዎ ቻነል ዝገብርዎ ዘለዉ እዩ እዚ ስለዚ እዚ እቲ ስኻ ንሕና ክንርእዮ ዝደልዩና ዘለዉ እዩ ናብይ ከን ኢማጅን ኣብቲ ወተሃደራዊ ዕላማታት ኣብቲ ኣገደሲ ዕላማታት እንታይ ዓይነት ሓደጋ ይወርዶም ኣሎ ንዓና እውን ከርእዩና ይደልዩን እዮም ስለዚ ኩሉ ግዜ ካብቲ ንርእዮ ዘለና ሜይንስትሪም ሚድያ ዕላማ ኣለዎ ኣጀንዳ ስለ ዘለዎ ርኢኻ ናትካ ግምት ክትውስኽ ኣለካ ምክንያቱ እቲ ሓበሬታ ካብ እስራኤል ዝወፅእ ኣዝዩ ፀቢብ ከም ዝኾነን ግን ነቲ ኩነታት ብዝተፈላለየ መንገዲ ኣናላይዝ ዝገብርዎ ግን ክነግሩና እዮም ክንሰምዖ ኢና ስለዚ እንታይ እዮም ዝብሉ ዘሎ ሚሳይላት ናይ ኢራን ይሓልፍ ከም ዘሎን ይሃርሞም ከም ዘሎን እዮም ዝነግሩ ዘሎ and this is happening already ተዛዓበየ ሚሳይላት ናይ ኢራን ክብገስ ጀሚሩ ከም ዘሎን ዕላማታቱ ክሃርም ጀሚሩ ከም ዘሎን ኣብ ብዙሕ ቦታታት ይሃርሞም ከም ዘሎን እዮም ዝነግሩ ዘለዉ ስለዚ at this stage ኣብዚ ሕጂ ዘለናዮ ደረጃ ኢራን ኣዝያ ሓይላ እያ ዘላ ከምቲ ኣሜሪካን ዶናልድ ትራምፕ ዝብልዎ ዘለዉ ንደምስሶ ኣለና ተደምሲሱ 60% ዶ 60% ዶ 90% ዶ ዝብልዎ ዘለዉ by the way ኢራን መላገፂ ተጠቂሞምሎም ኣለዉ እንድሕር 60% 70% ደምሲስኩም ኣለኹም እንታይ ክትገብሩ ኢኹም ምሳና ዝርርብ ክንገብር ኢና ኢልኩም ፕሮፓጋንዳ ትገብሩ ዘለኹም ወዲኩም እንተለኹም ሓላፊትኩም ወዲኹም ዘይትካረጁ እዮም ዝብልዎም ዘለዉ ስለዚ it's just ዶናልድ ትራምፕ ዳርጋ በታ መልሓሱ ኣብ ብዙሕ ሽግር እዩ ዝኣቱ ዘሎ እዩ ዝበሃል ዘሎ በታ መልሓሱ ዝዛረቦ ዘሎ ባዕሉ እዩ ዝፍዳሕ ደሎ ምክንያቱ እንታይ የጋጥም ኣሎ እቲ ኩነታት ካብ ግዜ ናብ ግዜ ካብቲ ንሱ ዝብሎ ዘሎ ዘረባ ተበጊስካ ጥራይ ክትሪኦ ከለካ እቲ ኩነታት ከምቲ ንሶም ዝፅበይዎን ከምቲ ክብልዎ ዝደልዩ ዘለዉ ነገር ይኸይድ የለን እንታይ ኢና ንርኢ ዘለና ኢራን ናብቲ ዝበርተ ዕርዲ ዝበሃል ዝለዓለ ምክልኻል ዘለዎ እስራኤል እዚ ዓይነት ዕንወት ተውርድ እንተላ ነቶም ኣብ ከባቢያ ዘለዎ ዓረብ ወይ እውን ነቲ ኣብ ጥቃዕ ዘሎ ወሽመጥ ሕርሙዝ ንዘሎ ቡእ ክሓልፋ ንዝኽእላ መራኽብ እንታይ ክትገብር ትኽእል ነዚ ማንም ሰብ ክግምቶ ዝኽእል እዩ ስለዚ እዚ ናይ ኣጋር ሰራዊት ተበጊሱ ዘሎ እንታይ ክገብር ክእል ማለት እቲ ናብዚ ዝኽየድ ዘሎ እንታይ ማለት እዩ ብርሑቕ ተኩስካ ክሰዓር ዝኽእል ዘይኮነሲ መሊሱ ንዓኻ ሓደጋ ክፈጥረልካ ዝኽእል ምዃኑ ሰለቱ ስለዚ እንታይ ገብርሎም ብኣካል ክመፅዎ ኣሎም ኣብ ባይታ ናው ኣሜሪካ ዝኣክል እሞ እስራኤል ዝኣክል ብሚሳይላትን ናይ ኣየርን ሓይሊ እኳ ከማን ክድምስስዎ ዘይከኣሉ ኣብ ባይታ እንተመፂኦሞምሲ እንታይ ከጋጥሞም ከም ዝኽእል እስከ ድሓን ገለገለ ካብቲ ነቲ ኩነታት ዝፈልጡ ክዛረቡ ከለዉ Weicker, great friend of the show and an excellent military analyst. Good to see you, sir. Thanks for having me, as always. All right, Brandon, let's jump right into it. All of us have been on ground troop deployment watch. Let's go ahead and put this one up here on the screen. The New York Times saying that the Pentagon is now weighing the deployment of airborne troops for the Iran war. They focused specifically on the 82nd Airborne, whose training exercise had previously been canceled. Maybe you could break down for us some of the military speak here. It's currently, it would be about a brigade of 3,000 soldiers capable of deploying anywhere in the world for 18 hours. What would that type of operation look like? What should we look for? Are there movements that are already on the way? What's going on? ሕጂ ንሰምዖ ዘለና ኦልሬዲ እቲ ብሚድያታት እንዲድወፅ መጀመርያ እቲ ምስጢር ናቶም ንእሽተይ ብኒውዮርክ ታይምስ ከም ዝተባህለ ሰራዊት ናብ ኢራን ክእትዉ ምዃኖም እቲ ፔንታጎን ዳርጋ ወዲኡ ከም ዘሎ እዮም ዝነግሩ ዘለዉ ስለዚ በይ መንገዲ ብኸመይ መንገዲ እምበር ኣብ ባይታ ሰራዊት ክሰድኹም ክፍትኑ ምዃኖም እዩ ዝንገር ዘሎ ብዙሕ ቲዮሪታት ድማ እዩ ዘሎ እንታይ ማለት እዩ እዚ እንታይ ውፅኢት ከምፅእ ክእል እስከ ስምዕዎ Well, clearly this is, if you contextualize this with the Marine Expeditionary Units, I believe 2 are being deployed or have been deployed to the region. This to me looks like the administration's thinking is, well, we're going to have a small, light and fast force that will break into one of the targets along the coastline, and they will basically overrun whatever defenses are there, capture the land, and then be able to sort of establish a foothold there, and then they can flow in heavier forces. The forces, I don't think this would be I might be wrong about this, but I don't believe this is a prelude to invasion of the heart of Iran. I think this is an attempt to establish what's known ስለዚ እንታይ ይብላ ኣሎ ካብቲ ዝሰድዎ ዘለዉ ሰራዊት እንተሪና ቅልጥፍ ኢሎም ከይዶም ዕላማታት ንክቋፀሩ ወይ እውን ንሓደ ውሱን ቦታ ደሴት ክኸውን ይኽእል ካልእ ነገር ክኸውን ይኽእል ንዑ ተቀላጢፎም ንክቋፀሩ እሞ ኣብኡ ዕላምኦም ንከሳልጡ ዳ እምበር ከምዚ ንኢራን ወሪርካ ንምሓዝ ኣይመስልን እዩ ዘሎ በቲ ምንቅስቃሳት ናቶም ክንሪኦ ከለና ምክንያቱ ንኢራን ዝኣክል ኣብ ሃገር ክትወርድ ኮይንካ 5,000 6,000 4,000 ገለ ዘይኮነሲ 100,000 ልዕሊ እዩ
ናይ ክሳብ ሚልዮናት ዝቁፅር ሰራዊት ዘድልየካ እዮም ዝብሉ ስለዚ እቲ ንሪኦ ዘለና ኩነታት እንታይ ክፍትኑ ይደልዩ ኣለዉ ፀቕጢ ድዮም ክገብሩ ዝደልዩ ዘለዉ ገለ ደሴት ድዮም ክቆፃፀሩ ዝደልዩ ዘለዉ ብዙሕ ቲዮሪታት እዩ ዘሎ ግን ፕራክቲካሊ ብምሎም እቶም ዝዛረቡ እንታይ እዮም ዝብሉ እንታይ እዩ እቲ ክዕወትሉ ዝኽእሉ ወይ እውን ኤግዛክትሊ እንታይ ክገብሩ ይኽእሉ እንታይ ክሕዝዮም ዝደልዩ ዘለዉ እዚ ኩናት እዚ ብዓብዩ ደገፍ ናይ ህዝቢ ዘይብሉ ኣብ ርእሲ ምዃኑ ሕጂ ድማ ናብ ባይታ ገጾም ክኣትውን ተጀሚሮም ሓደ ዓብይ ዕንወት ክወርደሎም ከም ዝኽእልን ዶናልድ ትራምፕ ድማ ብኡ ገይሩ ፕሬዚደንትነቱን ፖለቲካዊ ፖለቲካዊ ድጋፍ ናቱን ኩሉ ነገሩ ክኸስር ከም ዝኽእል ኣብዚ ብብዝሒ ዝዝረብ ዘሎ ሓደ ካብቲ ናብቲ ሓደገኛ ደረጃ ናይቲ ውሳነታት ናቱ ቀሪቡ ዘሎ ምክንያቱ ኣሜሪካ ኣብ ሰማይ ይሓይላ ኣብ ሰማይ ይሓይላ ብሚሳይላት ብኣየራት ገለመለ ኣብያ ፀብለልትነት ዘለዋ እምበር ኣብ ባይታ እንተመፂኦም ካብ ደቂ ዓዲ ንላዕሊ ክዋግኡ ዝኽእሉ ወይ ካብ ደቂ ዓዲ ንላዕሊ መንፈስ ናይ ምቅላስ ዘለዎም ኣይኮኑም ኢራን ኣብ ዓዶምን ርስቶምን እዮም ዝዋግኡ ዘለዉ ስለዚ ይከን ኢማጅን ዓዶምን ፈልጥዎ እዮም መሬቶም ፈልጥዎ እዮም ከምኡ ድማ ንህላዊኦም ዝቃለሱ ዘለዉ እዮም እንታይ ዋጋ የኽፍሎም ገጅፍ ዋጋ ክኸፍሉ ድልዋት እዮም ብኩሉ ዋጋ ድማ ክታኮስ እዮም ኣሜሪካውያን ግን እንታይ ክገብሩ እዮም ትኸዱ ዘለዉ ተልሚ እንታይ እቲ ዕላማ ናይ ኣሜሪካ እንታይ ምዃኑ ዕላማ ናይ ኣሜሪካ ኣንሕና ይኮንና ኣሜሪካ ንባዕላ ይትፈልጦን እያ ኣብዚ ስምዑ tend to be inconsistent. The momentum, the tactics, the outcomes, all of it changes. But the goals largely tend to remain the same. Not with Donald Trump though. The US president keeps shifting the goalpost. One day he wants a surrender, next day he wants a deal. One day he wants to abandon the Strait of Hormuz, next day he wants to control it. So tonight let's look at Trump's shifting war goals. Within 2 weeks of fighting, he claimed victory over Iran. ሕጂ እንታይ እዮም ዝብሉ ዘለዉ እቲ ዝበሃል ዘሎ ዘረባ ማለት እዩ ዶናልድ ትራምፕ ማለት ኣብ ኩናት ኣብ ዝኾነ ይኹን ጉዕዞ ናይ ህይወት እውን ዕላማኻ ንፁር ክኸውን ክኽእል ኣሎ ንፁር ዕላማ እንተለካ ሽዑ ኣካይዳኻ ታክቲክካ ኩሉ ነገር ትጥቀመሉ ነቲ ዕላማ ንክትበፅሕ ክቀያየር ይኽእል እዩ በናይ መንገዲ እንታይ ዓይነት ብልሓት እንታይ ዓይነት መሳርሒ ትጥቀም ይቀያየር ይሱ ዕላማኻ ግን ንፁር እንተኮይኑ ንዑ ፈሊጥካ ዝተፈላለዩ ብልሓታት ክትጥቀም ትኽእል ናብቲ ዕላማኻ ንምብፃሕ ዶናልድ ትራምፕ ዕላምኡ ንፁር ኣይኮነን ስለዚ እቲ ዝጥቀመሉ ዘሎ ብልሓት ናበይ ከም ዘብፅሖ ንፈልጦ ነገር የብልና ኣብዚ ሕጂ ንሪኦ ዘለና ኣብዘን ዝሓለፋ ናብ 4 ሰሙን ቀሪቡ እንዲ ዘሎ እቲ ኩናት እቲ ዕላማታት ፀቂሉ ዝቀያየር ኣይኮነን ናብ ውሽጢ ሰሙናት ኣብ መዓልቲ ዝቀያየር እቲ ዕላማታት ናቱ ስለዚ እንታይ ክገብር እዩ ዝደሊ ዘሎ ማንም ሰብ ኣይፈልጥን እዩ ዋላ እውን ንሱ እውን ኣይፈልጥን እዩ ብዙሓት ከምኡ እዮም ዝብሉ ኤግዛክትሊ ዶናልድ ትራምፕ እንታይ ይደሊ ከም ዘሎ ሎሚ ኣብዛ ሕጂ ሰዓት ክፈልጥ ክእል ድሕሪ ሓደ ሰዓት ግን ካልእ ሓሳብ ክመፅእ ክእል እዩ እዚ ማለት ድማ ሓደ ካብቶም ናይ ዓለምና ዝለዓለ ስልጣን ሒዙ ዘሎ ግን ሓደገኛ ክኸውን ዝኽእል ፍጥረት ምዃኑ እዩ ዝንገር ምክንያቱ መን ሕሹኽ ይብሎ ኣሎ ናይ መወዳእታ መን ሕሹኽ ኢልዎ ድሕሪኡ እዩ ውሳነ ዝህብ ስለዚ ናይ መወዳእታ ዝተዛረቦ ዝያዳ ፅልዋ ኣለዎ ኣብ ዶናልድ ትራምፕ እዮም ዝብሉ ኣብ መብዛሕቲ ነገር እዚ ጉዳያት እዚ ንዑ ዝምልከት ጉዳይ እውን ኣይኮንሱ ኣብ ድራማታት ዝነብር ሰብ እምበር እቲ ዝገብሮም ዘሎ ዝውስኖም ዘሎ ነገራት ክሳዕ ክንደይ ፅልዋ ከም ዘለዎም እውን ኣስተውዒሉ ዝግንዘቦ ኣይመስልኒ ዘሎ ስለዚ እታ እንኮ ትስምዖ ዘላ እቲ ዝገብሮ ዘሎ ኣብ ርሑቕ ዓዲ ተመሊሱ ንቁጠባ ኣሜሪካ ነቲ ዘለዎ ድጋፍ ንሱ ከዓ ከም ዝውሩይ ክኸውን ፍቱው ክኸውን ደገፍ ክረክብ ብጣዕሚ እዩ ዝፈቱ ስለዚ እቲ ፖሊንግ ናምበርስ ናቱ ንታሕቲ ክወርድ ከሎ ከምኡ ድማ ስታክ ማርኬት ወይ ከዓ እቲ ካፒታል ማርኬት ዝበሃል ወልቕ ዘለቕ ክብል ከሎ ዕዳጋታት ክበላሾ ከሎ ኤግዛክትሊ እሱ ይድስምዖ ነው ትኻልእ ክንደይ ሰብ ይሞትሉ ኣብ ኢራን ኣብ ሊባኖስ እንታይ የጋጥም ኣሎ ዝግድሶ ሰብ ኣይኮን ኣብታ ጅቡኡን ኣብታ ሂወቱን ትመፅእ ግን ትገድሶ የሳ that's why እቲ ዕዳጋ ክበላሾ ምስ ጀመረ ራዕራዕ ኢሉ ካልእ ነገር ክገብር ፍትን ሕጂ ስምዕዎ ኣብ ውሽጢ ሓፂር ግዜ ዝዛረቦ ዘሎ ጥራይ ንዓና ከማን ይገርመና ኣሎ ኢራን እንታይ ኢሎም ምልስሉ ኣለዎ ከስማዓኩም He said the war has been won, but now he says he wants a deal. You know, you can only do, and we've won. Let me say, we've won. You know, you never like to say too early you won. We won. We won the bet. In the first hour, it was over. They want very much to make a deal. We'd like to make a deal too. We're going to get together today. ኣብዚ ዘረባት ራይ ተሪኻ እንታይ ዝብል ዘሎ ኣብቲ ሓደ ኣብቲ ቀዳማይ ኩናት ሰዓት ናይቲ ኩናት ስዒርና ኢና ንሕና ስለዚ ዝተሰዓረ ኩናት እዩ ቀልጢፍካ ምባል እኳ ትርጉም ተደይብሉ ስዒርና ኢና ይብላ ኣሎ ኣብዚ ከዓ ዲል ክገብር እንደለና ንሶም እውን ይደልዩ ኣለዉ እንድሕሪ ስዒርካ ዲል ዝበሃል የለን እቲ ስዕረት ንሱ እዩ እቲ ዲል ዲል ወይ እውን ስምምዕ ዘድልየካ
ክትሰዓዓር ተዘይኪልካ እዩ እንታይ ንግበር ትብል ሽዑ ኣብቲ ባይታ ክትሰዓዓር ተዘይኪልካ ኣብ ጣውላ መፂኻ እንታይ ንግበር ትብል እንተስዒርካ ዳ ተወዲ እዩ ዳ ትሰዲል ዝሰዓረ ዝደለየ ይገብር ስለዚ ኣብ ዓለም ፍሉይ ታሪክ ኢና ንርኢ ዘለና ኣዝዩ ሓያል ሃገር እየ ባህላይ ዝለዓለ ኦፊስ ናቱ ዝሓዘ መዓልታዊ ክሕሱ ከም ኖርማል ነገር ከም ኖርማል ፖለቲካ ናይ ዓለም ክውሰድ ኢና ንርኢ ዘለና በቃ ቦጋ ኣቢልካ ስዒርና ትብል ድሕሪ ተመሊስካ ድማ ሓያላት ኮይኖምና ወሽመት ሓርሙዝ ተዓትዩ ሓግዙና ሓገዛ ይንደልልና በቃ ስግንቲር ዝኾነ ኣካይዳ ኢና ንርኢ ዘለና ንዓለም ድማ ኮንፊዝ ገይርዎ ኣሎ ናይ ብሓቂ ኣነስ በዛ ነፍሰይ ክሪያ ከለኹ ዶናልድ ትራምፕ ሓደገኛ እንድዩ ግን ሳልሳይ ግዜ እንተዝምረፁ ንበልኩ ነይሮም ምክንያቱ ንኣሜሪካ ከጥፍኣ ዝኽእል እንተሎ ዶናልድ ትራምፕ እዩ ነዚ ኣሜሪካ ትበሃል ዓነውነው ከብላ ዝኽእል እንተሎ ዝምድናታታ ምሕዝነታ ሽርክነታታ ጥዋዕዋዕ ከብሎ ዝኽእል እንተሎ ዶናልድ ትራምፕ እዩ ዶናልድ ትራምፕ ካልኦት ኩሎም ይሕመቕ ይንዋሕ ናይ ነዊሕ መደባት ኣለዎም ጆ ባይደን ንሱ ዲ ደመሓድራ ነይሩ መን ደመሓድራ ነይሩ ንሱ የመሓድራ ኢልካ ክትዛረባ ይትኽእልካ ግን ኩሉ ዝገብሮ ዝነበረ ዋላ እኳ መዓት ሰይጣናዊ ነገር ገብር ተነገበረ ኣሜሪካ ግን ንነዊሕ ሓያል ኮይና ንክትቅፅል ነተን መሻርክቲ ኩሉ ዘድሊ ዝገብረለ ነይሩ ብሓደ እዮም ዝሰርሑ ነይሮም ብሓደ ክሰርሑ ከለዉ እዮም ድማ ሓያላት ኤውሮጳ ምስኡ ተጠናኒጎም ሓደ ውሳኔ ሓደ መርገፂ ሓደ ነገር ገብሩ ነይሮም ስለዚ ብዙሓት እዮም ምስኡ ብሓደ ክሰርሑ ከለዉ ዶናልድ ትራምፕ ምስ ኩሎም ተባይሱ ኣሎ ተባይሱ ጥራይ ኮነስ ክፋታሕ ደሊ ኣለኹማ ካብቲ ነቱ ክወፅእ ደሊ ኣሎ ስለዚ ዲስ ጋይ ብዙሓት ቶም ኤስታብሊሽመንት ዝበሃል ናይ ኣሜሪካ ቶም ድሕሪ መጋረጃ ስልጣን ዘለዎም ወይ ሓይሊ ዘለዎም እቲ ዝዓበየ ሓደጋ ንኣሜሪካ ሰብ ዝዮም ድብሉ ቢካዝ ከም ንሪኦ ዘለና ብዙሕ ሓደገኛ ውሳነታት ስለ How about that? Trump says he won in the first hour of the war, yet 25 days later he wants a deal. It doesn't make any sense. Why would you negotiate if you've already won? You wouldn't, unless of course you lied all along. Flip-flop number 2, the issue of regime change. After Trump launched this war, he had a message for the Iranian people. He asked them to topple the regime and take control. But now he says the regime has already changed, that there's been some kind of automatic regime change. Now, just to be clear, the Iranian regime is very much in control. In fact, Khamenei is still ruling Iran. It's Mojtaba, the son of former Supreme Leader Ali Khamenei. So where exactly is the regime change? When we are finished, take over your government. It will be yours to take. This will be probably your only chance for generations. Now, in all fairness, everybody's been killed from the regime. They're really starting off. There's automatically a regime change. But we're dealing with some people that I find to be very reasonable, very solid. ካብቲ ኩሉ ሓሶት ክገርመኩም ኣነ ነዚያ ጥራይ ተቐቢለ እያ ዘለኹ ኣማን ብዙሓት እኳ ይቃወምዎ እንተለዉ ክበገስ ከሎ ሪጂም ቸንጅ ክገብር እየ ኢለ ተበጊሰ ነቲ ህዝቢ ድማ ነቲ ስርዓት ቀቲልና ዕድል ክንበኩም ኢና ነፍስኩም ከተመሓድሩ ዲሞክራስን ፍትሕን ካልእን ክትገብሩ ዕድል ክንበኩም ኢና እዚ ዕድል እዚ ተጠቐምሉ ኢሉ ፃውዒት ገይሩ ነይሩ ኣብቲ ቀዳማይ ሰዓታት ኣብቲ መጀመርያ ሰዓታት ናይቲ ኩናት ደብዳብ ገይሮም ነቶም መራሕቲ ምስ ቀተልዎም ሕጂ ድሕሪኡ ሕጂ ሪጂም ቸንጅን ስርዓት ምቕያርን ከም ዝነበረ መደቡ ድማ ኣፀቢቑ ገሊፁ ነይሩ ከምቲ እስራኤል ዝቐሸሽዎ ማለት እዩ ኣብ ዝቐረባ ከም ዝረኣናዮ እቲ ስለያ ናይ እስራኤል እዩ እንድሕሪ ውጋ ሃሪምካ ነቶም መራሕቲ ቀቲልካዮም ነቲ ህዝቢ ከም ዝለዓል ክንገብሮ ኢና ኢሎም መብፅዓ ሓስዮም ኣሸኪሎሞ ነይሮም ተረኣይዎ ድማ ከምቲ ዝሓሰብዎ ኣይከደን እቲ ህዝቢ ኣብ ጎኒ መንግስቲ ኣብ ጎኒ ሃገሩ ደው ምባል መሪፁ መዓልታዊ ድማ ይደገ እናወፀ ቦምባታት እናዘነበ ከሎ ጥፍኣት ንእስራኤልን ጥፍኣት ንኣሜሪካን ንዶናልድ ትራምፕን ዝብሉ ዝውዕሉ ዘሎ ሕጂ እንታይ ግን ይብላ ኣሎ ኣነ ሕጂ ክሪኦ ከለኹ ስርዓት ተቐይሩ ይብላ ኣሎ to some extent he has some truth ዋላ እኳ እቲ ስርዓት መሰረታዊ እንተሎ ኮይኑ ነቶም መራሕቲ ቀቲልዮም ኢሉ ስርዓት ቀይረ እንተበለ ኦኬ ንቕበላ ኢና ማለት እቶም ሰባት ቀቲልዎም እዩ ሓደሽቲ መራሕቲ ተኪኢሎ እቲ ዝሕዝን ክፋል ናብቲ ከም ዝብልዎ ዘሎ ኩሎም እቶም መይቶም ዘለዉ እቶም ዝሓሽ እዮም ክረዳድኡ ዝኽእሉ እዮም ክዘራረቡ ዝኽእሉ ዝነበሩ እዮም ሕጂ ኣብ ስልጣን መፂኦም ዘለዉ ግን ብፍፁም ምስ ዶናልድ ትራምፕ ክዛረቡ ይደልዩን እዮም ሓሳበይ ካብ ምዚ ዝርርብ ትርጉም የብሉን ዝብሉ እዮም ኣብ ስልጣን መፂኦም ዘለዉ ሓቆም ድማ ዳርጋ መብዛሕቲ ሰብ ይርዳኣሎም እዩ ከመይ ጌርካ ምዚ ትረዳዳእ ኣብ ሓንቲ ሰዓት ክልተ መርገፂ ዘለዎ መልሓሱ ሓሶትን ሓቅን ብማዕረ ዝዛረባ ሰብ ክሕሱ ከሎ ሲጥንቀቕ ይኸማ ሓራይሲ ድሕሪ ቁርብ ተለይቲ ሓቅን ተወፅዩስ እንታይ ክብል እየ ትብል ኖርማል ሰብ ተኮይንካሲ ስዑልካ ትሕሱ እንተፀኒሕካ እቲ ሓሶት ናትካ ድሕሪ ሓደ ሰዓት ሓቅን ድሕሪ ወፅዩሲ ክትሓፍር ትኽእል ኢኻ እዚ ሰብ እዚ ከምኡ ይኮነን ሂዝ ዲፍረንት ቤስት ኮምፕሊት ካልእ ዓይነት ሰብ እዩ ሕጂ ክሕሱ ፀኒሑ ትሕስ ኣለካ እንድሕር ኢልካዮ ፌክ ኒውስ ይብለካ ናኻ ስለዚ ናይ ብሓቂ
دقرم سبيوغن دقرم تكونتات دما زيتي نعلمنا زي ما حضر زلو سطر كنقرأكم زي سطر دقيقنا هنقر نخل this is the guy ruling نتي معبول عالم يم حضر اللغز بالزلو سي كم نريا زلنا جن كل زي عقل صبات زي كم من تايز بقص زلو ينتخويني كسح كندزي زقرع زلو نهري الكام because they know for a fact أبزل لكم إذا سبزي مواصب زي بلو من قد تقرقي رسلو زلو يمزولو زلو listen to this way He definitely is making this up. There's no question about that. And I understand the market's argument, and I'm sure there's some truth in that. But I think more importantly, he just didn't want to have to attack Iran on Monday night. This would have led to catastrophe. Because what Iran was talking about doing was basically destroying the Gulf states. Very important to understand that. The Iranians said that if the United States and Israel attacked their energy infrastructure, they would retaliate not only by going after energy infrastructure in the Gulf states, but they go after the desalination plants as well. They would have wrecked these societies. It would have been catastrophic. And furthermore, the consequences for the international economy would have been disastrous. So President Trump would have been, in my opinion, out of his mind to start a war on Iran's energy infrastructure on Monday night. And I think that's why he changed the rhetoric. And let's hope Exactly. In times of Donald Trump, كابتا مجمريا معلتي استوكسلا معلتي جميري زسعر زلي دولنا دلو بروفيسور جون مرشايمر معناته نزو كينات جمري نبرون كي جمري كعواد زخل نيرو سلامتاي اتزبلت الديل يبوصل زنبرو زبلت الديل اب تاريخنا امريكا مرحتنا امريكا مس ايران كرخبو زي كل زنبرو الديل كركب عدل سل زنبرو معناته تقلالا نيوكلير اينا معبلنينا ايفن نت انريتش جيرنا زلنا يورانيوم دايلوت كنقبرينا خنا بلاش وينا نقلطيف كحطقم لخم زي تخل كنقبرينا ناب سالسا كالون كان سغاغرو نخلنا كل عينت حلفاتات كقبرولو كل عينت حدقتات غيروم كابت كوينات نقدحنو ايران زل على فلكسبيليتي ماريو بات اتومنتي نيغوسيشنز ندونالد ترامب وكيلهم ابتي زررب زمصو زنبرو اتي جارد كوشنر زبلو سباي قالو كومدماتي ستيف فيتكوف زبلو تي تشيف نيغوشيتر ناتو كلتيوم نا اسرائيل اسوتيوم تبايلو كلتيوم نربح اسرائيل من نربح امريكا دسعرفين نبرو سلازي زخونه يكون وصيت كمصاي كعلن اتي نريو زلنا كنتا دما ازو كينا جميرو منالبات اب تقداميت معلت تطو تزبل ويون اب تنقدامت 4-3 معلت تطو تزبل عوت علنا من بلنير حجي ما مليسي دشكل زلو سراويت جدمانا بايتا كمص انت جميرو it's going to be a disaster يمزولو زلو ግን እቲ ሰራዊት ምንጮ ድማ almost ዳርጋ ርዱእ ኮይኑሎ ድሮ ካብ ሰዓት ንሰዓት ዝቀያየር ዜና ስለ ዘሎ እዚያ ክረየኩም Second Airborne Division and his headquarters staff have been ordered to deploy to the Middle East, an indication that more ground troops could follow. Thousands of U.S. Marine reinforcements are set to cross into CENTCOM's area of operations in the Indian Ocean as soon as Friday, when one of 2 Marine expeditionary units arrive on board the USS Tripoli and its amphibious ready group. But of those 2,200 Marines, about 800 are infantry. The rest are support and logistics. For comparison, when the U.S. Marines stormed the beaches of Iwo Jima during World War II, it took 70,000 Marines and resulted in nearly 7,000 Americans killed and 20,000 wounded. Iwo Jima was 8 square miles. Karg Island is 12 square miles. There is also the issue of getting the انتايم زبلو زلو እቲ ሰራዊትና ኣሜሪካ بعرب ቢሉ ኣብ ከባቢ ኢራን ክመጽእ ከም ዝኽእል ዝንገር ዘሎ ስለዚ እቲ ዕላማ ናቱ ገሊኦም ኣብቲ ከባቢ ወሽመጥ ሃርሙዝ ዘላ ደሴት ክሕዝዮም ይብሉ ካልኦት ድማ ነዚ ካርግ አይላንድ ዝብልዎ ዘለው ናይ ነዳዲ ቦታ ናይ ኢራን ክሕዝዮም ዝደልዩ ዘለው እዮም ዝብል ዘለው ስለዚ ቅድሚ ሕጂ ከምኡ ዓይነት ሓንቲ ደሴት ንምቁፅፃር ኣብ ዝገበርዎ ክሳብ ኣዝዩ ብዙሕ ሰብ ከም ክሳብ 7,000 ወታደራት ከም ተቐትልዎም እታ ደሴት ክሕዝዋ ዝፈተኑ ድማ እዚኣ ንእሽተያ ነይራ ስለዚ ኣብዚ ናይ ኢራን ክመፅእ ከሎ ክሳዕ ክንደይ ከቢድ ክኸውን ምዃኑን እቲ ዝፍትንዎ ዘለው ንዶናልድ ትራምፕ ሓንሳብ እናሓዋሩን ወረቐቱ ከም ዝበላሾ ክገብሮ ከም ዝኽእል እዮም ዝንገር ዘሎ ኤንድ بزخون يخون من قد نزيد سيتات دي خاقة لك تحزت خليخة ني إيراناويان سعير كانت بوتان وخطق وعصر دما اتزخب دي كم زي يرترازو بلو أولوني الوانيرو نعسب بزخون يخون من قد دي كتحزت خليخة أب عسب كتعطت خليخة نعسب كتحزو كتق وعصر نحوارو قد فتسين كاي كالني زد ما وتهدراوي أكايدا كوميو مغنياتو اتي جوغرافي ريقة
ንፅል ዝበለ ቦታ ክትሕዞ ክትኣትዎ ትኽእል ኢኻ ኣብቲ እዋንቲ እንተኾነ ኢራን ብባሊስቲክ ሚሳይልን ብድሮናትን ጌራ ድከትካ ክተፅቅበካ ድሮ ኣብ እስራኤል ከይዱ ዝሃርም ዘሎ ሚሳይላት ናቶም ኣብቲ ድርኩ ክገዝኦም ድሕሪ ኮይኑ እንታይ ክገብርዎ እዮም ነቲ ሚሳይላት ዝኸበደ ወርሄድስ ዝኸበደ ኣፅዋር ክገብርሉ እዮም ምክንያቱ ቀረባ ስለዝኾነ ገጅፍ ፅዕነት ሒዙ ገጅፍ ቦምባታት ሒዙ ክኸይድ ይኽእል እዩ ኣብ ጥቃኻ ስለዝኾነ ርሑቕ እንድሕሪ ኮይኑ ገጅፍ ክትገብረሉ ትኽእል ኢኻ ጥራሕቂ ነዊሕ ክጓዓዘልካ ስለዘይክእል ስለዚ እቲ ንሪኦ ዘለና ዳርጋ ብዙሓት ኣሜሪካውያን ዝብልዎ ዘሎ እዩ ሱሳይደል ሚሽን ይብልዎ ኣለዉ እዚ ነፍሰ ቅትለታዊ ውሳነ እዮም ዝብልዎ ዘሎ እቶም ሰራዊት ነፍሰ ቅትለት ክኸውን ከም ዝኽእል እዮም ዝነግሩ ዘለዉ በት again they are just እስራኤል እያ ትግድዶ ዘላ እስራኤል ሒዞም መስሎ ዘለዉ ሓንቲ ኢራን እንታይ ኢሎም የውፅኡሉ ኣለዉ እዛ ቪድዮ እዚኣ ዶናልድ ትራምፕ ስለምንታይ ኣብዚ ደልሃመት እዚኣ እትሎ ሓንቲ ፊልም ሰሪሖም ኣለዉ ኢራን እዚ ደም እዚ ናይ መን ደም ኢሎማ ገይሮም ኣለዉ ደም ናይተን ንጹሓት ህፃናት ክልቲኦም እዚኦም በዚ ደም ዝተሓተት እዮም መን እንተን ህፃናት ተን ቆልዑ 168 ኣብ ተቐዳማይ መዓልቲ ዝቐተለን በቲ ሓደ ማለት እዩ በቲ ካልእ ድማ እተን ኣብ ኤፕስቲን ፋይል ዘለዋ ህፃናት ትሕቲ ዕድመ ተዓሚፀን ዝብልዎን ዘለዉ ደም ናይ ክልቲኦም ብክልቲኡ ወገን እዩ ዝሓድኖ ዘሎ እዚ ደም እዚ ድማ ኣብ ዘይትፈልጦ ፀገም ክእትወካ እዩ እናበልዮም ፊልሚ ገይሮምሉ ዘለዉ ስለዚ ሪሊ ሳድ ንሪኦ ዘለና ኩነታት ኣብ መወዳእታ ከመይ ክኸውን ከም ዝኽእል ተወዳድኣና እትዮም ዝርዩ ዘለዉ እዚ እቲ ፕሮፓጋንዳ ወር ንብሎ ዘለና እዩ ብዝሰፍሐ መልክዕ ንሪኦ ዘለና ስለዚ ኣገይን እቲ ጉዳይ ስለምንታይ ዶናልድ ትራምፕ ኣብ ከምዚ ኣትሎ ብዙሕ ነገር ንክትግምት ዘኽእለካ ነገራት ኣለዉ MEU or Marine Expeditionary Unit through the Strait of Hormuz, which remains in control of the IRGC and too dangerous to pass. President Trump indicated that he is willing to negotiate. The U.S. has struck over 9,000 targets in Iran, conducted yesterday. The USS Gerald R. Okay. ሕጂ ካብዚ ቀፂሎም እንታይ ክፅበዮም እቶም ሰራዊት ኣብ ኒዮ ሞስኮ ድኻ ዝተፈላለዩ ኪላታት ዝህብዎ ዘለዉ ርእይቶ ክንሰምዕ This new deadline that Trump has expanded his deadlines as he is prone to doing, of saying that in 5 days it'll be then when we conduct these strikes on energy infrastructure if these talks don't go anywhere. But that coincides quite neatly with the arrival of American forces to the region. So there's been speculation that Donald Trump is trying to buy time before a military build-up. What do you make of that speculation? It appears to me that he's been misinformed. እቲ ንሪኦ ዘለና 5 መዓልቲ ካብቲ ናይ 48 ሰዓታት ናብ 5 መዓልቲ ደሰጋገሩ ሰላም ስለ ዝደለየ ወይ እውን ዝርርብ ከካይድ ስለ ዝደለየ ደይኮነሲ ክሳብቶም ወታደራት ናቱ ዳርጋ 5 መዓልቲ ክወስደሎም እዩ ናብቲ ቦታኦም ክሕዙ ስለዚ ግዜ ንክገዝ ኢሉ ዝገበረ ዳ እምበር ሰላም ደልዩ ይኮነን ስለዚ እንታይ እዩ እቲ ታክቲክ ዝበሃል ዘሎ ናበይ ገፁ ክኸይድ ይኽእል እዮም ዝብልዎ ዘለዉ ትስማዕዮ እስኪ I think his Secretary of War has been deceiving him, has been giving him all these rosy reports. But the fact of the matter is, regardless of how many Marines is going to bring to the situation, he can't actually make that Strait of Hormuz open by force. Even his own Navy can't do it, even though he said he's going to escort these ships, and then he appeals to the Europeans as if the Europeans have more ships than the US does, which is ridiculous. And then even if he occupies the Khark Island, the whole situation could be devastating. What if you put 4,000 or 5,000 Marines on an island and then they get swamped by Iranian missiles? They will be massacred. So I'm sure his military is telling him all these moves are not going to save the day for him. So he's trying to bluster, he's trying to give all these promises, hoping that somehow the Iranians will allow him some leeway, but they're not allowing him because for them, as I said, this is extension. እንታይ ዝብል ዘሎ ብዙሓት እውን ዝብልዎ ዘለዉ እዮም ይሕስዎን የሽክዕዎን ከም ዘለዉ ዶናልድ ትራምፕ በረይ በዚ ዝብልዎ ዘለዉ ዝኾነ ይኹን ዓወት ክረክብ ኣይኮነን ብግምጣሉ ሰራዊት ናቱ ብሕማቕ ጥፍኣት ጠፍዩ ሽሙን ዝንውን ሓንሳብ እናሓዋሩን ክብለል ከም ዝኾነ እዮም ዝነግሩ ዘለዉ ኦልሬዲ ክብለል ጀሚሩ ኣሎ ሽሙን ዝንውን ብዓብዩ ግን እቲ ዝዓበየ ሓደጋ ክገጥሞ ከም ዝኽእል ምክንያቱ እቲ ሚኒስትሪ ምክልኻል ናቱ ወይ እውን እቶም ኣብ ጥቅኡ ዘለዉ ይሕስዎን የታልልዎም ከም ዘለዉ እዩ ምክንያቱ ሰራዊት 5,000 ድዩ 4,000 3,000 ኣብ ሓደ ብኩሉ ዝተኸበበ ቦታ ኣምፂኻዮ ከምፃልካ ዝኽእል ለውጢ ክህሉ ይክእል እዩ ካልኣይ እውን ካብ ወፃኢ እውን እንተኾነ እቲ ኣብቲ ደሴታት ንሱ ዝደልዮ ዘሎ ድዩ ዋላ ነቲ ወሽመጥ ሓርሙዝ ንክትከፍቶ ኢልካ ትፍትኖ ዘለካ ወላ ሓንቲ ክትገብሮ ትኽእል ነገር የለን ወታደራዊ ዓይኒ ስለዚ ይቕሽሽዎ ከም ዘለዉ ናብ ሓደጋ ይእትዎ ከም ዘለውን እዮም ዝነግሩ ዘለዉ እዚ ድማ ተደጋጋሚ ብብዙሓት ክኢላታት ኣብዚኣ መደምደምታ እዮም ዝወፅሑ ዘለዉ
دونالد ترامب بحماق كسعر كم زخل بزحات كيلاتات كم زلوا زلو نفس وكف معالتي زحلفتن دونالد ترامب نفس وكف نتوكينات كي ودو زقصلت معالتي عاب كسارة خقاتمو خم زخل سلمتاي كم تانسو زبلا ابت مجمريا اوانات تعاويتين تبلي حقي نيرو ابا كتشيط خل عوت نيراتي ابزيا ابتا قداميت معالتي زغبرو مرحت بمولم قتيليمي ناي ميسايلاي ديبوناتوم دمسيسي اير ديفنس سيستم ناتوم دمسيسي جلاب دمسيسي قال انت يلو صبوغ زخونه ارغيومنت نيرو زي سلازي معات داخي ملو خيلو عوتات كوج خل نيرو صقام جن تنزبلن حجه كوينات ناقصلي خي سلازلو ترجم كلونا يكونن معناته واغان امريكا واغان عالم زخفلا زلو بقطبا نفس وكف سبنا عيدري ابيران تاي تقاصل الله كندي جلابا قاصل كاي كندي غبو افريكا يكونن نتهز بامريكا نتنعاخ كمرصكا زغل وي ونتي قطباناتكا اگداس نزخونه حزبي بخمي صلولو تكوينات ايران دما لك عبتا غورورو خفيلهم عينتن سن يمزولو زلو تا غورورو بيلا غيرم حزما كابزيا بوتازيا نق عين بلنا نحنا الساعه تاقند تدلينا حزنا لنا نسخه بكل منقدي نابتو بليبل كان حزنا كاينه يمزولو زلو قد قبلنا حزنا كاس لنا فحترتر كتبل تخلي خبات بفلسهم حجين احنا اوريدي ايران ترديوهم يابزك زارب خلوك اسمعكم مجمريا بو كاب ايران اسكازيا اكسبرتس بوا But Ellen, if I could start with you, it seems pretty evident that there have not been any negotiations. It's more a passing of messages that's been going on through third parties. But do you think now the Iranians see this opportunity as a possibility to try and find a resolution? Absolutely not. I think that in Iran, no one sees this even as a kind of an opportunity. I think that's not even the word that people in Iran, whether it's the politicians, the military, the people on the streets, they do not use that word to describe it. There's a completely negative kind of attitude to any form of speaking with the Americans, and that's very natural given the result that this had, 2 rounds of talking with the Americans during this administration, never mind the previous ones that we had these negotiations, and ultimately they didn't result in anything positive for the Iranians. So this time around, I think people have learned their lessons, and they know that talking with the Americans is not going to bring anything positive for us. So just to clarify that, you do not think any negotiations will take place when they're talking about. كم تري وار لهم تاعت بلدلا زير الربي كايت على ديال نزبل انتايتي ريتوب ايران زلو مزبلوا كابتن وتحضراوي مرحتي يكون كبوليتيكانياتات ولا كمهورات ولا كحزبي مس امريكا بفلاي مزم محدار زي تزاريكا زمص لوط كم زي اللي كل سب تردي وي ابزوان زيلو كابزن لا على دما تمرتك وهابك ايكدني زبلت اديل هيب كايم كلها بومباتات حيزوم لك دمصو حدا غزي ديكون كلته غزي كابزن لا على تمرتك وهابك ايكلني نورمال دما غزاك اصيلو ما يكون زخد زلو ململ بقى مروصات مرحتناتهم مرحيمانوتا مرحتناتهم وتحضراوي مرحتناتهم ፖለቲካዊ መራሕትናቶም እዮም ዝቀትሎም ዘለው ዕንወት የውርዱሎም ኣለው ህፃናት ይቅተሉለው ሆስፒታላቶም ይዓንሎ ስለዚ ምዝ ተዛሪብካ ግዜ ንክሽምት መንገዲ ንክቅይር ክሳብ ዝዳሎ ካልእ ታክቲክ ናቱ ሰራዊቱ ክሳብ ዘንቀሳቀስ እምበር ነዚ ኣሚንካ ተዘራሪብካ ክመፅእ ዝኽእል ለውጢ የለን ካልኣይ መንጎኛ ክህልዎ ትብል መኒ መንጎኛ ንዶናልድ ትራምፕን ኣሜሪካን ደው ከብላ ዝኽእል ስለዚ ኢራናውያን ኮይና ተሪፋ ነዚ ሕጂ ሒዞማ ዘለው ክቅፅልዋ ኣለው ساعة تمرجاناتهم أنا أنتي كل سبت ردي ولا إيران هتصبغ يرتردي ومالو ندونالد ترامب أم بيبوميمج أم بيبوميم كابزن دحار دونالد ترامب بيدومي أم بيبوميم تاي مالتيو دونالد ترامب نساتهم تقوص يروم مخمزلو الرؤسو أنزان دونالد ترامب لك كم زي ناي قدم فيلمتات ناي هوليوود كنرخ لنا ناي بوكسينج ماتش ناي غوست فيلمتات كترخ لها قات أمي حدا قالوا قصل كم زلو مقانا قنتو كارم كوليريا ما بتاع وصل تراي كارمز دالي لك كما غيرهم دما دونالد ترامب أمبي بمين وصلناتو ستوك ماركت مخان فليت أمين نتداعاتات تبلاشي خا دونالد ترامب بفصم كأصلا كم زي كلن كتصمم كم زي كلن تردي وماله سلازي انتي قبروه they're always going to create pain أبتطعم ما بوتا أبتاني كنت أباباتا نعك هرموين أبير الله سدما ندادي نفس وكفسب ولا كبيرانا سب بيغرح يقول زال سب زتنكفز الله نفسه كفسب دما قبل علي دونالد ترامب زلو قيمتا بفلاي دما امريكا مس بزحات هاجرات تنقد هاجر سلازغونت
እቲ ነዳዲ ፀገም ኣብ ኩሉ ዓለም ክበፅሕ ከሎ ተደሚሩ መናሃብሮ ናብ ኣሜሪካ ክቡር ኮይኑ ይመፅእ ወላ እውን ኣሜሪካ ይድፀልዋ ማለት እዩ ስለዚ ነዳዲ ብብዝሒ ነፍሪ ናይ ልክሕሱ ዝፍትን ዶናልድ ትራምፕ ነዳዲ ብብዝሒ ተፍሪኻ ዋጋ ናይ ነዳዲ ተወሲኹ ቶ ኣሜሪካ ዘሎ ትካላት በቲ ዘሎ ዕዳጋ እዮም ዝሸጡ ንዓኻ ንበይንኻ ድጎማ ይገብሩልካ ናይ ኣሜሪካ ስለዚ ዋጋ ናይ ነዳዲ 110 ወይ 120 እንድሕር ከይዱ ብ120 እዮም ዝሸጡ ሳቶም ከዓ ኣሜሪካውያን ምክንያቱ እቲ ዕዳጋ ግሎባል ኢኮኖሚ እዩ እቲ ነዳዲ ዘፍሪ ዘሎ ትካል ዝበለፀ ዕድል ናቱ ስለዝኾነ በቲ ናይ ቀደም ዝነበረ ዋጋ ክኸፍለልካ ይደልኒ ኣሜሪካ ኹን ወላ ገለ ኹን እንታይ ማለት እዩ እቲ ናይ ነዳዲ ፀገም ተፈጢሩ ዘሎ ነቶም ኣሜሪካ ይትንክፎም ኣብ ኣሜሪካ ድማ ዝለዓለ ዝገደደ ፀገም እዩ ዘሎ ስለምንታይ ኣሜሪካውያን ምስ ኣብ ኤውሮጳ ዘሎ ህዝቢ ክትሪኦ ከለካ ንኩሉ ክትውክል ኣይትኽእልን ኣሜሪካ 67% ናይቲ ህዝቢ ኣብ ጫፍ ናይ ቁጠባዊ ፀገም ዘሎ እዩ ዝበሃል እዚ ማለት ካብ ደሞዝ ንደሞዝ ፔይቼክ ቱ ፔይቼክ ዝነብር እዩ ስለዚ ንእሽተይ ዋጋ ወሰኽ ንብዙሕ ሰብ ናብ ሆምለስነስ ክእትዎ ይኽእል ሕጂ ሞርጌጅ ንላዕል ዘይብሎ ናይቲ መንግስቲ ውሽጣዊ ቅልውላው ኣለዎ ንኣብነት ዲኤችኤስ ዝበሃል ናይቲ ሆምላንድ ሴኪሪቲ ብላብላ ዝብልዎ ብሰንኪ እቲ ዴሞክራትስን ሪፐብሊካን ይሰማምዑ ስለዘየለው ደሞዞም ክኽፈሉ ይከኣሉ ንሞቲ ኤርፖርታት ስራሕ ከም ትግብኡ ይስራሕ የለን መዓት ኣጓፋት እዩ ዘለዎ ስለዚ እዚ ኩሉ እቲ ፀገማት ነቲ ኣሜሪካ ድማ ኣብ ከቢድ ዝኾነ ወጥሪ እትይዎ ዘሎ ዶናልድ ትራምፕ ድማ ነዚ ጉዳይ ወዲኡ ናብ ካልእ ጉዳያት ክሰግር እዩ ዝደሊ ዘሎ ከምኡ ዝበሃል የለና በሉ ድማ ገጥ ኣቢሎም ሒዞም ኣለዉ ኢራን ሕጂ ሓድሽ ዘረባ ድማ ከውፁ ጀሚሮም ኣለዉ News coming into the Situation Room. We're now learning from a senior Iranian source that there has been an outreach between the U.S. and Iran. The source tells CNN that this was initiated by Washington. With us now, CNN military analyst, retired U.S. Air Force Colonel Cedric Leighton, and CNN global affairs analyst Kim Dozier. Kim, what do you make of this development? The U.S. just blanked. እንታይ ዝበሃል ዘሎ ድሮ ኣሜሪካ ቀጥታዊ ርክብ ቀጥታዊ ዘይኮነ ብተዘዋዋሪ ርክብ ክትገብር ከም ዝጀመረት ኢራን እውን ኣረጋጊፃላ እዮም ዝብሉ ዘሎ ምስቶም ኣብዚ እዋን እዚ ኣብ ኢራን 2-3 ዓይነት መራሕቲ እዮም ዘለዉ እቶም ፖለቲካውያን መራሕቲ ከም በዓል ሚኒስትር ጉዳያት ወፃኢ ናቶም ከምኡውን ፕሬዚደንት ናይቲ ሃገር ፖለቲካውያን መራሕቲ ናቶም ከም ቀደም ስልጣን የብሎም ቀንዲ ስልጣን ዘለዎ እቲ ሬቮሉሽነሪ ጋርድ ዝበሃል ወታደራውያን ጀነራላትን ኮማንደራትን እዮም መን ምዃኖም ኣይፍለጡን እዮም ስለዚ እቲ ኩናት ጠጠው ክብል ኣይብልን እቶም ሚሊተሪ ሊደርስ እዮም ክውስኑ ስልጣን ናብኦም ተሰጊሩ ዘሎ ስለዚ ምስቶም ፖለቲካውያን መራሕቲ ክትራኸብ ትኽእል ኢኻ ትዘራረብ ትኽእል ኢኻ ግን ኣት ኤንድ ኦፍ ዘ ዴይ ክውስን ዝኽእል እቶም ወታደራውያን መራሕቲ እዮም እቲ ዝበለፀ እቲ ቀንዲ ኣገዳሲ ጉዳይ ኣብዚ ድማ እንታይ እዩ ንኢራን እዚ ለቨሬጅ ዝባ ወላ እቶም ፖለቲካውያን ጉዳያት ጠጠው ክነብሎ ደስ ምበለና ነይሩ ግን እቶም ወታደራውያን መራሕቲ ጠጠው ምባል ኣብዮምና ብምባል ነቲ ዲስካሽንስ መሊሶም ከናውሕዎ ክእሉ እዮም እንደዚ እንታይ ገብረሎም እዩ ኣብቲ ኔጎሲዬሽንስ ኩሉ ግዜ ዲሌይ ታክቲክስ ንክጥቀሙ ምክንያቱ ግዜ ምቕታል ማለት ንኢራን የዋፃ እዩ ግዜ እንተቐቲላ ኣሜሪካ ክትጉዳእ ዓለም እዩ ክጉዳእ ስለዚ ቀልጢፉ ንክውዳእሎም እዮም ክደልዩ ኢራን ድማ ኣይክደልዩን እዮም እቲ ኩናት ክውዳእሎም ስለዚ እጂ ስምዕዎም ዶናልድ ትራምፕ ኣብ መወዳእታ እዚኣ ዕጩ እዮም ዝብሉ ዘለዉ I mean, we already saw it in the series of changing tweets or truths from President Trump. You know, one day he's like, the war's about to end. The next day, we're going to obliterate your energy facilities. And then the next day, we think there are talks. From the perspective of the Iranians, this means the U.S. has capitulated, and I think they're going to have a hard time getting much more at the negotiating table than they had before this whole war was launched. Colonel Leighton, at this point, does Iran win simply by not... እንታይ ስከኢሎም እንታይ ትብል ፀኒሓ ፅቡቕቲ ነጥቢ ድማ እያ ዶናልድ ትራምፕ ንግሆ ኣብ ትዊተር ኣብ ትሩዝ ሶሻል ሚድያ ናቱ ናቱ ካምፓኒ ማለት እዩ ኣብ ሶሻል ሚድያ ፅሒፍ እንታይ ይብል ጠቕላላ ደምሲስና ኢና ይብል ወይ ድሕሪ 48 ሰዓት ኤሌክትሪክ ናቶም ክንድምስሶ ኢና ይብል ፀኒሑ ድማ ድሓን ገዲፍና ኣለና ናብ 5 መዓልቲ ተሰጋጊርና ኣለና ድሓር ድማ ዝርርብ ነካይድ ኣለና ኩናት ክንውድኦ ኢና ክብል እዚ ኩሉ ዘረባ ክሪእዎ ከለዉ ኢራን ሓንቲ እዮም ዘንብቡ ዘለዉ ራዕዳ እትይዎ ከም ዘሎ ሰብኣይ ስለዚ ራዕዳ እትይዎ እንተሎ ፀላኢኻ እንታይ ካ ትገብር ዘለካ ፀላኢኻ ይጋገ እንተሎን ራዕራዕ ይብል እንተሎን ትም ኢኻ ትብል ትም ክትብል ኣለካ ክትቅፅል ኣለካ ስኻ ስለዚ ተረዲዎም ኣሎ ዶናልድ ትራምፕ ኣብ መንቀራቕሮ ኣትዩ ከም ዘሎ እቲ መንቀራቕሮ ናቱ ድማ ነፍሲ ወከፍ መዓልቲ ዝሓለፈት እናከበደት ትኸይድ ከም ዘላ እቲ በይዝ ናቱ እናተመቓቐለ ይኸይድ ከም ዘሎን ፖለቲካዊ ድጋፍ ናቱ እናንቆልቆለ ይኸይድ ከም ዘሎን ይርይዎ ኣለዉ እዚ ድማ ነታ ኣብ ሰንኮፍ ዝነበረት ዝና ናቱ ብታሪፍን ብገለን ገይሩ ነቲ ቁጠባታት ፀያይቕዎ ዝነበረ ሕጂ ድማ ናብ ዝገደደ ደረጃ ወዲቑ ስለ ዘሎ ትም ይብሎም ኣሎ ንሳቶም መመሊሶም ነታ ኩነታት ከኽርርዋ እዮም ስለዚ ኢራን ኦልሬዲ ዓወቶም ካብ መዓልቲ ናብ መዓልቲ
ዶናልድ ትራምፕ ኢዱ ንክብ ተዳልዮም ዘሎ ተረዲዎም ኣለዮም ዝብሉ At this point, does Iran win simply by not outright losing this war? Yes, absolutely. I think that's certainly from the Iranian perception, that's exactly what's going on, because they need to just outlast the United States. And we have to remember, they've been around for well over 2,500 years in one form or another as an empire, and then now in its latest form as the Islamic Republic. And that is going to be the key. They have outlasted the United States and have basically told not only their own people, but the region as a whole, that they are here to stay and that their influence is going to be paramount once again in the Persian Gulf region. And amidst all of this, Kim, it's interesting. Did you want to make a point? I was just going to say the region as a whole could be what pushes. ሕጂ እንታይ እዮም ዝብሉ ዘለዉ ኢራን ነዚ ኩናት እዚ ብኸመይ እያ ትስዕሮ እንድሕር ኢልካ እታ ቀላል ነጥቢ ኢራን ነዚ ኩናት ትስዕሮ ብዘይ ምስዓራ ጥራይ ተደይ ተሳዒራ ክስዕር እያ እንታይ ማለት እዚ ነቲ ሃገር ከፍርሳ ነቲ መንግስቲ ከፍርሶ ኢሉ ዝመፅእ ሓይሊ ዕላምኡ ክሃርም ተዘይኪሉ ተሳዒሩ ኣሎ ማለት እዩ እቲ ንዓታቶም ከፍርስ ኢሉ ዝመፅእ ሓይሊ ኣሜሪካን እስራኤልን ከምቲ ዝደለይዎ ክኾነሎም ተዘይኪሎም ተሳዒሮም ማለት እዩ ዶናልድ ትራምፕ ድማ ሓደ ዓብ ነገር ክፍፅም ተዘይኪሉ ስዒሩ ኢሉ ዝኣምነ ሰብ የለን ሕጂ ስለዚ ኢራናውያን ነፍሲ ወከፍ ተፀሚሞም ዝኸድዎ መዓልቲ ኣሜሪካ እናተሳዕረት ትኸይድ ኣላ ካልኣይ ድማ ታሪክ ኣለዎ 5,000 ዓመት ዝገበረተ ዓብዪ ንግስነት ንዝዓበየ ፈተና ናይ ሂወቱ ንዝሓየለ ሃገር ዝበሃል ዘሎ ብዓለም መኪቱ ይሰግር ስለ ዘሎ ኣብቲ ታሪክ ናቱ ኣብቲ ባክግራውንድ ናቱ ተወሳኺ ነጥቢ ዝምዝግብ ዘሎ ስለዚ ኢራን ክጠፍኣሎም ናይ በዓል ኢማራት ኣብ 50 ዓመት ዘየቁፀሩ ሃገራት ኢራን ክጠፍኣሎም ዝምነይዎ ዘለዉ ኖ ኢራን is going to stay ኢራን ኩሉ ግዜ ኣብዚ ክትህልያ ጥራይ ዘይኮነ ፅልዋናት ኣብዚ ከባቢ እናዓበየ ክኸይድ እዩ ነቶም ዝሓየሉ እውን ክትምክት ዝኻለት እያ ብዝብል መንፈስ ሕጂ ብዙሓት ሰባት ደፍርሆም ኢራን ነቲ ሚሳይላት ናታ ቃፂልካ እንተለኻ ኢራን ባዕላ ከተፍርዮ ትኽእል ሚሳይላት ዘለዋ ተሓንጎል ኣብ ርእሶም ኣሎ እቲ ቴክኖሎጂ ኣብ ርእሶም ኣሎ ኩሉ ነገር ይፈልጥዎ እዮም ስለዚ ደጊሞም ንክሰርሕዎ ፀገም የብሎም እዚ ኣሜሪካ ኣብ ፈቐዶ ጀላቡ ትሃርሞ ዘላ ነቲ ዓውደ ኩናት ዘድልዮም ነገር ኣይኮነን ተዘድልዮም ነይሩ ምተሰዓሩ ነይሩ ነቲ ዓውደ ኩናት ንክስዕርዎን ነዚ ሕጂ በፂሖሞ ዘሎ ደረጃ ንክበፅሑ ዝከኣሎም እቲ ኣሜሪካ ክትሃርሞን ከተቃፅሎን ዘይከኣለ ጥራይ ኣብ ትሕቲ መሬት ሰፊሩ ዘሎ ሞላት ፋብሪካታት ናቶም እቲ ዝዓበየ ናይ ሚሳይላትን ናይ ድሮናትን ኣብ ትሕቲ መሬት ምዃኑ እዩ ዝንገር እዚ ድማ እንታይ ዘርእየካ ኣዝዮም ስልጡናት ሃገር ምዃኖምን ምስቲ ኩሉ እገዳ 34 ዓመት ኣብ እገዳ እናተቐመጥካ ከለካ ከምዚ ዓይነት ወታደራዊ ዓቕሚ ንፀላኢኻ ክወዳደር ዝኽእል ጥራይ ዘይኮነ ንፀላኢኻ ከሰንብት ዝኽእል ብዙሓት ክኢላታት ናይ ኣሜሪካ ካብቲ ሚኒስትር ምክልኻል ካብ ኢራን ክንምሃር ኣለና እዮም ዝብሉ ዘሎ እንታይ ንክገብሩ ሕሱር ዝኾነ ቴክኖሎጂ ናይ ኩናት ተደይማዕቢልና በዚ ሕጂ ዘለናዮ ክሳራን ጥፋትን ጥራይ እዩ ስለዚ ድሕሪ ኩናት ናይ ኢራን ሓደ ዓብ ነጥቢ መቐይሩ ኣብቲ ናትና ናይ ዲፈንስ ኣርክቴክቸርን ስትራቴጂን ክህሉ ኣለዎ ይብሎ ግን ደዋፅኦም ኣይመስለን ምክንያቱ ኣሜሪካ መንግስቲ ይኮነን ዝሰርሕ ታዳ ካምፓኒታት እዮም ካምፓኒታት ድማ እንታይ ክገብሩ እዮም ዘሕስሩልካ መክሰቦም እዩ ዘገድሶም እንታይ ንስኻ ኣለካ ኣይኮነን ስለዚ እቲ ዝዝረብ ዘሎ ዶናልድ ትራምፕ ኣማራፂታት ናቱ ካብ መዓልትና መዓልትና ፀበበ ይኸይድ ከም ዘሎ እዮም ዝነግሩ ዘለዉ እቲ ኣባይታ ዝመፅእ ዘሎ ሰራዊት ናቱ ድማ ብሕማቅ ክጠፍእ ዳ እምበር ዝኾነ ዕድል ናይ ዓወት ወይ እውን ክዕወተሉ ዝኽእል ኣጋጣሚታት ናቱ እናፀበበ ክኸይድ ከም ዝኽእል እዮም ዝነግሩ back from Israel to Saudi Arabia. They don't want Iran to have ballistic missile capability that it has right now to reach both. And I think they're going to drive a hard bargain with Washington saying, from the Israeli point of view, we're not going to stop fighting. And from the Saudi point of view, they're going to quietly urge continued pressure on Iran because they need them defanged. And the Saudis and the Israelis and other Gulf Arab states, they don't want Iran to have any kind of nuclear capability. Absolutely. And now the question will be, is the U.S. going to walk away and leave that nuclear material that was buried in a previous U.S. strike inside Iran for Iran to some point excavate? Or are they going to drive a hard bargain and say that's going to come out? What do you think? And one of the key things, I agree absolutely with what Kim is saying. እንታይ እዮም ዝብሉ ዘለዉ ሕጂ እንታይ እዩ ክኸውን ማለት እዚ ኩሉ ተዋጊኻ ብግዳ ሓቂ ኢራን ቅድሚ እቲ ኩናት ምጅማሩ ኣብቲ ስምምዕ ትገብሮ ዝነበረት ቅድመ ኩነታት ወይ እውን ሕድገታት ክትገብር ኣይኮነትን ሕጂ እዮም ዝብሉ ዘለዉ ምክንያቱ ኣብቲ ኩናት ተዓዊቶም ወፂኦም ኣለዎ ዶናልድ ትራምፕ ተሳዒሩ ዘሎ ስለዚ ኣብቲ ሕድገታት ወይ እውን ኣብ ጣውላ ዝርርብ ተመፅኡ ነቲ ቅድሚ ኩናት ዝገብርዎ ዝነበሩ ኒኩለር ክንገጥፎ ነገር ከይብሉ ኩሉ እዮም ሕጂ ኩሉ ነገር ናቶም ክቕየረሎም እገዳ ክለዓል ከም ዘሎ ብዙሕ ዓበይቲ ነገራት ክሓቱ እዮም ንክሓቱ ድማ ኣባይታ እንተደየለ ከምዚኣ ንገብራ ዘለና ክንቀፅል ኢና ክብልዎ እዮም ዝገብሮ ድማ የለን ይርኦም ኣለዉ ዓቕምናት ኢሎም እስራኤል ብግምጣሉ ተራይዎ ሪኦም ኣለዉ ሕጂ እስራኤል ነቲ ኩናት ጀሚሮም እንታይ ዓይነት በሰላ ኣብ ልዕሊ ኢራን ኣውሪዶም ኣለዉ ስለዚ ኣብ ልዕሊ እስራኤል ዝነበሮም ፅልኢ
ብተዓጻጻፍ መልክዕ ወሲኹሎ እቲ ንኢራን ዝመርሐ ዘሎ መርሐ ድማ ካብ ኣቦ ንላዕሊ ኣብ ልዕሊ እስራኤል ናይ ቀረባ ዝኾነ ፅልኢ እቲ ህዝቢ ድማ ብፍላይ እቲ መንእሰይ ዝበሃል ኣብ ልዕሊ ኣሜሪካን እስራኤልን ዝኣክል ቃንዛ ኣይነበሮን ምክንያቱ ነቲ ቀደም ዘጋጠመ ታሪክ ስለ ዘይፈልጦ ሕጂ ግን እንታይ ክገብሩ ከም ዝኽእሉ ፅቡቅ ገይሩ ፈሊጥዎም ኣሎ እዚ ድማ እንታይ እዩ ንእስራኤል መሊሱ ሓደጋ እዩ ስለዚ እዚ ተበጊሶምሉ ዘለዉ እንተደይስዒሮም ሞ ንእስራኤል ትዛዓበየ ሓደጋ እዩ ንፀላእዮም ልክዕ ንሓደ ንተቐንዲ ፀላኢኻ ይድበልካዮ ብብርቱ ሓሪምካ ኣሳቂኻ ተደይቀቲልካዮ ፅባሕ ንግሆ እንታይ ዓይነት ሓይሊ እንድሕር ገይሩ እንታይ ክገብረካ ከም ዝኽእል ምፍላጥ የድል ምክንያቱ ኣሜሪካ እናኣሰት ኣይኮነት ናዓብየት ኣይኮነት ክትከይድ ናኣሰት እያ ክትከይድ ምስ ግዜ ኢራናውያን ናበይ ክኸድዮም ኣይንፈልጥና ግን ኣሜሪካ ዝለዓለ ደረጃ ምዕባለያ በፂሓታ እያ ካብ ሕጂ ንድሓር ተወሳኺ ምዕባለን ላዕሊ ክትከይድ እያ ዝበሃል የለን ተኽኢላ ነቲ ዘላቶ ክትዕቅብ ክትፍትን እያ ስለዘየለ ግን ታሕቲ ገፅ እያ ክትከይድ ትኽእል ሕጊ ተፈጥሮ ከም እዩ ዝብል ስለዚ እዚ ንሪኦ ዘለና ንእስራኤል ነቲ ፀገም ክፈትሑ ኢሎም ከይዶም ግን ዝለዓለ ፀገም እዮም ፈጢሮም ዘሎ ካልኣይቲ ኩናት ንኢራን ብዙሕ ምሂርዋ ኣሎ ዓይና ኣፅዋር ናታይ ኣድማዒ ኣሜሪካን እስራኤልን ኣበይ ሃጓፍ ኣለዎም እንታይ ክትገብር ትኽእል ኩሉ እቲ ኣፅዋር ናቶም ኣብ ቲዮሪ ዝፈልጥዎ ነበረ ኣብ ተግባር መን እዩ ዝሰርሕ እንታይ ትገብር ዘሎ ቴክኖሎጂ እንታይ ክትገብር ትኽእል ኣበይ ከተማዕብሎ ኣለካ እንታይ ክትወስቀለካ ቻይናን ራሽያን ድማ ሪኦም ኣለዉ ብፍላይ ቻይና ነዚ ናይ ኢራን ሓይሊ ከመይ ጌርካ ተሃንፆ ከመይ ጌርካ ትሕግዞ ኣበይ ንሳቶም ንባዕሎም ሓበሬታ ካብዚ ኩናት ወዙ ስለ ዘለዉ እዚ ኩናት ዝጠጠው ተይሉ ንኢራን ብዙሕ ረብሓታት ክፈጥር ስለ ዝኽእል ዶናልድ ትራምፕ ኢዝ ሪሊ ስክሩድ እዮም ዝብሉ ዘለዉ መንቀራቅሮ ይክህሉ ዕድላት ናቱ ድማ መመሊሱ እናፀበበ ዝኸይድ እምበር እናገፍሐ ክኸይድ ኣይክእልን እዩ እቲ ሰራዊት ኣቕሪብዎ ዘሎ ድማ ንጥፍኣቱ ዘቀላጥፍ እምበር ዓወታት ከምፅኣሉ ዝኽእል ከም ዘይኮነ እዮም ዝነግሩ ዘሎ ሶ ኦቨርኦል እቲ ኩነታት ክትሪኦ ከለካ ብወገን ዶናልድ ትራምፕ ድማ ኩናት ጠጠው ኣይተብልዎ ዝብሉ ድማ ኣለዎ ኣብነት ዝስምዕዎ The only two people that were quite disappointed, I don't want to say this, but I have to. I said, Pete and General Raising Cane, I think this thing's going to be settled very soon. Here they go. Oh, that's too bad. Pete didn't want it to be settled. It's these guys are doing a great job. That's a good attitude though, Tom, right? እንታይ ስከይብላ ዶናልድ ትራምፕ ነዚ ኩናት ጠጠው ከብለ እንድሕሪ ኢለዮም ዘይሕጎሱ ክልተ ሰባት ኣለዉ ንሳቶም ድማ እቲ ፒት ዝብሎ ዘሎ እዚ ናይ ሚኒስትር ምክልኻል ዘሎ ኣከመ ድማ እቲ ኣብ ትሕቲኡ ኮይኑ ነቲ ኩናት ዝመርሕ ዘሎ ጀነራል ኬይን ዝብልዎ ክልቲኦም ኩናት ጠጠው እናበልና ከይድና ዝበልኮም ዘይሕጎሱ ሰባት ኣለዉ ችባድ ወይ እውን ሕማቕ እናበሉ ዝዛረቡ ሰባት ኣለዉ ይብላ ኣሎ ስለምንታይ እቲ ኩናት ጠጠው ክብል ዘይደልይዎ ሰባት ኣለዉ እዚ ድማ ብኩሉ መንገዲ ኢኻ ትሪኦ it's just ወላ እቶም ዓበይቲ ወታደራውያን መኮንናት ናቱ እቲ ክገብሮ ዝኽእል ክፍትኖ ዝኽእል ዝብልዎ ዘለዉ ክሰልጥ ከም ዘይክእል ይነግርዎ ኣለዉ and occupy that ground. Look, I'm a big believer in putting boots on the ground, not necessarily into Iran, but taking Karg Island and also taking the Strait of Hormuz. Look, we kind of need to do it the way the Romans used to do it. You need to put your legions on the ground to secure the territory and give them confidence that they can do it. That we can open up the strait. Look, I know there's risk involved. There's always risk involved, but those kids, those young men and women, ከም ንሪኦ ዘለና እንታይ እዮም ዝብሉ ዘለዉ ዳርጋ እቶም ናይ ኩናት ዎር ሞንገርስ ዝበሃሉ እቶም ናይ ኩናት ፀዋዕቲ ነዚያ ሕጂ ተሪፋ ዘላ ክዕወት ድሕሪ ኮይኑ ሰራዊት ክእቱ ኣለዎ ገለገለ ነቲ መሬት ብወታደራዊ ዓቕሚ ክሕዞ ኣለዎ እዮም ዝብልዎ ዘለዉ ኣብኡ እዮም ዝደፍእዎ ዘለዉ ዝያታ ንዶናልድ ትራምፕ እታ መፈንጠራ ክትኮነ ትኽእል ዝብልዋ ዘለዉ መፈንጠራ ክትኮነ ኣብታ መፈንጠራ ክትሓዝዩ ዝመፅእ ለውጢ ድማ የለን ብዙሓት ነቲ ኩነታት ዝፈልጡ እዚ ኩናት እዚ ብሕማቅ ክውድ እዮም ዝብልዎ ዘለዉ a lot of force to take one of those islands. And oh, by the way, our Marines, our 82nd Airborne guys, as the Russians learned in the first few days of their war in Ukraine, they're not going to be it's not going to be man on man. It's not even going to be tank on man. It's going to be man arrives on island, finds it kind of deserted. It's quiet. Oh, it's kind of nice. But oh, guess what? There's 88,000 Shahed drones coming your way in waves, and then the missiles, and then the hypersonics. This is not going to end well. This is going to be Gallipoli from World War I, and it will end in us retreating in, humiliation. And I think that's when we start talking about ኤግዛክትሊ ከምዛ ትሪእዋ ዘለኹም እዚ ኩናት እዚ ትዝለዓለ ውርደት ክሳዕ ሕጂ ተዋሪዱ እንተሎ ብኣካል እንተመፅኡ ኣብቲ ቦታ እቲ ዝገደደ ውርደትን ስዕረትን ከጋጥሞ እዩ ሰራዊት ኣብ መሬት ጌርካ ፊት ንፊት ምስ ሰራዊት ኣይኮንካን ክትዋጋ ኢራን ንባዕላ ሰራዊት ክሰደልካ ኣይኮነትን ኢሉ 40,000 ዝኽዲ ዋላ 80,000 ድሮን ክሰዱልካ ሚሳይላትን ገለመለን እንደን እንታይ ካ ክትገብሮም ርሒቕካ ከለካ ክትከላኸሎ ዘይከኣልካ ድሮናት ኣብ ርሑቕ ቦታ ከለካ ነፍሲ ዕላማታትካ ቤዛትካን ከተትሕን ዘይከኣልካ
عبد الكوخيناتهم مسيخايم سبسديت كاس انتهى خدجبر أنا بحكي حدا جنيا وساني دوسنو زلو يمنا بلو زنقر زلو but again تي دونالد ترامب I think ندعريت قبل زخلاي مثلا بزوانزي تكوينات كقاتم زخليد مثل زلو إيران جن تاريخها تسرح زلات راينا خنبل نخل إيران تاريخ تسرح هلا بفلاي تكوينات نابزن هجرات عرب قصود ما ملكعك أي رقم زلو إذن قرزلو أبزغت الفيديو ناتي زيادة نتن هجرات عربن أبتغط أباو دايركشنن أبكرنا أفريكان تاي مسل كنرينا نجينا أبزغن ودينا لايك مقبارة ترسعو ريتوغ من حسابكم من ما قدفونا بالكو سنة بتكمية thank you